ኣምላኽና እግዚኣብሔር ኣዚና ነመስግነካ ኣሎና። ስለዛ ወጋሕታ እዚኣ ተመስገን። ብኣኻ ኢና ዘለና፣ ብኣኻ ኢና ንዋሳወስ፣ ብኣኻ ኢና እንንቀሳቐስ፣ ብኣኻ ኢና ኩሉ ግብርታትና እንገብር። እቲ ዘለናዮ ኩሉ ብጸጋኻ እዩ። ካብ ጸጋኻ ዝተላዕለ ኢና ደው ኢልና ዘለና። ብመዝሙር ተዛሪብካና ኣለኻ፣ ሕጂ ድማ ብቓልካ መሊስካ ክትድርቦ ነቲ መዝሙር ንጽሊ። ኩሉ ንኽብርኻ ይኹን። ኣብ ማእከልና ዘይፍታሕ ሰብ ኣይሃሉ። ኣብ ማእከልና ዘይጸናናዕ ሰብ ኣይሃሉ። ኣብ ማእከልና እግዚኣብሔር ኣምላኸ ናትካ ፍርሓት ዘይህልዎ ሰብ ኣይሃሉ። ብግርማ ተገለጽ፣ ብኽብሪ ተገለጽ፣ ብፍርሓት ተገለጽ። ክብርኻ ኣብ ማእከልና ይኹን። ብጎይታ ብኢየሱስ ስም ካብ ኩሉ ጉባኤታት እዚ ጉባኤ እዚ ፍሉይ ዘብሎስ ጎይታ ንስኻ ኣብ ማእከልና ምህላውካ ደይኮነን። እግዚኣብሔር ኣምላኸ ህልውናኻ ይገለጽ፣ ገኒኑ ይረኣይ። ክብርኻ ይገለጽ፣ ገኒኑ ይረኣይ። ሎሚ ኣብ ኩሉ ህይወትና ነጥቢ መቐይሮ ይኹን። እግዚኣብሔር ኣምላኸ ስለዛ መዓልቲ እዚኣ ተመስገን። ኩሉ ንኽብርኻ ይኹን ብስም የሱስ ኣሜን። ክብሪ ሃብዎ ንጎይታ። እግዚኣብሔር ይባረክ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ከመይ ቀኒኹም? ኣምላኽ ዝተመስገነ ይኹን። ክብሪ ንኣምላኽ ይኹን። እግዚኣብሔር ይባረኽ። መልእኽቲ ኣለኒ ሎሚ፣ መልእኽቲ ኣለኒ። መልእኽቲ ድማ እግዚኣብሔር ኣይልወጥን እዩ። እግዚኣብሔር ኣይልወጥን እዩ። ናይ ሎሚ ኣርእስትና እግዚኣብሔር ኣይልወጥን እዩ ዝብል እዩ። ክብሪ ንኣምላኽ ይኹን። ኣሜን ዶ? እግዚኣብሔር እንታይ ኣይገብርን እዩ? ኣይልወጥን እዩ። እግዚኣብሔር ንነገራት ይለዋውጥ፣ ንኹነታት ይለዋውጥ፣ ዓመታትን ወርሓትን ይለዋውጥ፣ ንነገስታት ይሸይም፣ ንነገስታት ይስዕር፣ ንኹነታት ይኣሊ፣ ንነገራት ይኣሊ። ንሱ ግን በይኑ ዘይልወጥ፣ ብዛዕባ ገዛእ ርእሱ ከዓኒ ባዕሉ ኣነ ኢሉ ክዛረብ ዝኽእል ብጀካ እግዚኣብሔር፣ ብጀካ እዚ ንሕና እነምልኾ ኣምላኽ ማንም ስጋ ዝለበሰ ዘበለ ዝኾነ ይኹን ኣነ ኢሉ ክዛረብ ዝኽእል የለን። እቶም ኣነ ኢሎም ዝተዛረቡ ኣብ መጽሓፍ ቅዱስ ሰፊሮም ዘለዉ ብምልኦም ከኣ ካብ ክብረት ናብ ውርደት ዝኸዱ እዮም። ኣነ ኢሉ ክዛረብ ዝኽእል ግን እዚ ንሕና እነምልኾ ኣምላኽ ጥራይ እዩ። ሰብ እንታይ ይኸውን እዩ? ይቀያየር እዩ። ሰብ ይለዋወጥ እዩ። ሰብ ከም ኩነታት ኣየር ሓንሳብ ከምዚ ሓንሳብ ከምቲ ይኸውን እዩ። እግዚኣብሔር ግና ኣይለዋወጥን እዩ። ንኹነታትና ቀይርዎ፣ ንህይወትና ቀይርዎ፣ ንናብራና ቀይርዎ፣ ኣመለኻኽታና ቀይርዎ፣ ንሱ ግና ኣብ ዙፋኑ ደው ኢሉ ኣሎ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ኣይልወጥን እዩ። ኩነታትኩም ስለ ዘይጠዓመ፣ ነገራት ስለ ዘይጠዓመ፣ እቲ ጉዳይ ናይ ገዛኻ ስለ ዘይጠዓመ፣ እግዚኣብሔር ዝተለወጠ ወይ ከዓ እቲ ዝተዛረበካ ዘበለ ዘረባ ወይ ዝሃበካ ዘበለ ንዓኻ ዝተዛረበካ፣ ንዓኺ ዝተዛረበኪ ዝተለወጠ ዝመስለኩም እንተ ደኣ ሃልዩ፣ ኖ፣ ኖ፣ ኣብ መሐለዊኻ ደው በል፣ ንሱ ኣይተለወጠን። ንኹሉ ግን በብግዚኡ በብስርዓቱ ስለ ዝገብሮ፣ ከምቲ ዝደልዮ እምበር ከምቲ ትደልዮ ዘይኮነ፣ ኣብ ግዜኻ ዘይኮነስ ኣብ ግዚኡ ስለ ዝዓዪ፣ ኩሉ ሳዕ ኣብቲ መሰረታዊ ዝኾነ መትከላት ናይ ቃል ኣምላኽ ተሰሪትና ደው ክንብል ፍቓድ ኣምላኽ እዩ። ስብሓት ንኣምላኽ ይኹን። እግዚኣብሔር እንታይ ኣይገብርን እዩ? ኣይልወጥን እዩ። ናይ ዘይምጥፋእኩም ምልክት እዩ ዝብሎ ዘሎ። ክትጠፍኡ እንዳተገባኣኩም ዘይጠፋእኩምሉ ምኽንያት ኣነ ስለ ዘይልወጥ እየ እዩ ዝብል ዘሎ። ክብሪ ንኣምላኽ ይኹን። እግዚኣብሔር ዝቕየር ተዝኾን ከምዚ ዝተቐያየርናዮ ኣኺልና ነይሩ። እንድዒ ንስኻትኩም ምጸናሕኩም ትኾኑ፣ ኣነ ምጸናሕኩን መስለኒ። ስለዚ እግዚኣብሔር ግን ብምሕረት ብሳህሊ ምሉእ። ክብሪ ንኣምላኽ ይኹን። ናይ እግዚኣብሔር ምሕረት እኳ እዩ ኣብ ህይወት ክንምካሕ ዝገብረና። እንታይ ድዩ ጳውሎስ እንታይ ኢሉ መስለኩም? ክምካሕ እንተ ደኣ ኮይነ ኢልካ፣ ብምንታይ ክምካሕ እየ? ብጸጋይ ክምካሕ እየ? በቲ ዘለኒ ክምካሕ እየ? ብጸሎተይ ክምካሕ እየ? ብስብከተይ ክምካሕ እየ? ብመዝሙረይ ክምካሕ እየ? ኖ፣ ክምካሕ እንተ ደኣ ኮይነ ብድኻመይ ክምካሕ እየ። ገና ድኹማት ኮለና፣ ገና ውዱቓት ኮለና፣ ክርስቶስ ኣብ ክንዲ ዓመጽቲ ሞተ። እግዚኣብሔር ኣይልወጥን እዩ። ስብሓት ንኣምላኽ ይኹን። ናይ እግዚኣብሔር ቃል ነዚኣ ሒዝናያ ኮልና ማለት እዩ። ነዚ ሓሳብ እዚኣ ሒዝናያ ኮልና እግዚኣብሔር ዘይቅየር ምዃኑ ኣብ ትንቢት ኢሳያስ ምዕራፍ 63 ካብ 11 ኣትሒዙ እንተ ደኣ ርኢና ከምዚ ዝብል ቃል ኣሎ። ሽዑ ንሱ ንዘመን ቀደምን ንሙሴን ንህዝቡን ዘከረ። ሰለስተ ነገር ኣብዚኣ ጠቒሱ ኣሎ። ሽዑ ንሱ፣ እቲ ንሱ ተባሂሉ ዘሎ ኣቐዲሙ ተዘሪቡሉ ስለ ዘሎ ብዛዕባኡ፣ ንሱ ኣብ ክንዲ ስም ገይሩ ነቲ ኣቐዲሙ ዝተጠቕሰ ስም ማለት እግዚኣብሔር ንሱ ኢሉ ጠቒስዎ ኣሎ። ንሱ ማለት እግዚኣብሔር ንዘበን ቀደም ኢሉ ሓደ ነቲ ዘበን ዘኪርዎ፣ ንዘበን ቀደም ኣቐዲሙ ዝሓለፈ ግዜ፣ ዝሓለፈ እዋን፣ ንዘበን ቀደምን ንሙሴን ንህዝቡ፣ ሙሴ ባርያ እግዚኣብሔር፣ ሙሴ ናይ ገዛእ ርእሱ ፍቓድ ዘይብሉ፣ እንደገና ኸዓ ንህዝቡ እንታይ ገበረ? ዘከረ። እግዚኣብሔር ይዝክር እዩ። ኣሜን ዶ? እግዚኣብሔር ይዝክር እዩ። እግዚኣብሔር ንሃና ዘከራ ዶ ይብል? ኣታ ይብል ዶ? እግዚኣብሔር ንሃና እንተ ደኣ ዘኪርዋ፣ እቲ ኣምላኽ እቲ ሕጂ እሞ ኸዓ ኣይተለወጠን። ኣምላኽ ዝተመስገነ ይኹን። ኣሜን ዶ? ክብሪ ንኣምላኽ ይኹን። ነገራት ገለ ኩሉ ምናልባት ፍጥነት ናይቲ ጉዳይ ደንጊዩኪ ዘሎ፣ ምናልባት ኣብ ናትካ ዓለም ከይትህልዊ፣ ኣብ ናትካ ዓለም ከይትህሉ፣ ኣብ ናይ ውድድር ዓለም ከይትህሉ። ምናልባት ናይ ሃና ኣዘኻኽራ ትፈልጡ ኢኹም። ጴኒና ተላግጸላ ነይራ፣ ትጉህ ነይራ፣ ተስቆርቁር ወረ ነይራ። ኣብታ ሰዓት እቲኣ ሃና ውላድ ተትረክብ፣ ምስቶም ካብ ጴኒና ዝውለዱ ደቂ ሓደ ሰብኣይ ግን ዝኾኑ፣ እቶም ቆልዑ ኣብ ምውድዳር ምናልባት ብኣተወት ነይራ ትኸውን። ኣምላኽ ግና ንማህፀና ዓጽይዎ። እግዚኣብሔር ደገ ይዓጺ፣ ትፈልጡ ዶ? እግዚኣብሔር ደገ ይዓጺ ይኸፍት ድማ እዩ። ኣምላኽ ዝዓጸዎ ደገ in Jesus name ኢልካ ኣይትኸፍቶን ኢኻ። ሳሚት፣ ህድእ በል፣ ድምፂ ኣምላኽ ስማዕ። ባዕሉ ኣብ ውሽጥኻ ዝዛረበካ ንእግዚኣብሔር ስምዓዮ፣ ድምፁ ስማዕ። ክብሪ ንኣምላኽ ይኹን። ሓደ ካብቲ ኣብ ሓድሽ ኪዳን ፍሉያት ዝገብረና ንዓና እንታይ እንተ ደኣ ኢልና፣ ሓደ ዝደሓነ መንፈስ ስለ ዘለና፣ ማሕተም መንፈስ ቅዱስ ስለ ዘለና፣ መንፈስ ኣምላኽ ይዛረበና እዩ ዝብል መረዳእታ እዩ ዘለና። ክልተ እዝኒ ተዋሂብና ኮልና፣ ሓንቲ ኣፍ ተዋሂብና ኮልና፣ ብክልተ እዝንና ንዛረብ ሰባት ግን ክንህሉ ንኽእል ኢና። ኣምላኽ ክዛረብ ከሎ ክትሰምዖ እንተ ደኣ ዘይክኢልካ፣ ድምፁ ክትሰምዕ እንተ ደኣ ዘይክኢልካ፣ ኩሉ ግዜ ዝተረበሸ ህይወት ኢኻ ትሕልፍ። ካብ ላዕሊ ዝኾነ ድምፂ ዘይሰምዕ እንተ ደኣ ኾንካ፣ ንውሽጥኻ ዝዛረቦ መንፈስ ኣምላኽ ዝዛረቦ እንተ ደኣ ዘይሰምዕ ገለ ኾንካ፣ ኩሉ ግዜ እንታይ ኢኻ ትኸውን? ትህወፅ፣ ትርበሽ። ከም ማዕበል ኩነታትካ እንዳተገላበጠ ኸይድ። ኣምላኽ እኮ ምሳኻ እዩ ዘሎ። ዘይሰማዕካዮ ኣምላኽ ምሳኻ ስለ ዘየለ ኣይኮነን፣ ኣይትሰምዖን ስለ ዘለኻ እምበር። ስለዚ ህድእ፣ ኩሉ ኩነታትና ሓዲግና፣ ማዕበላት ኣብ ከባቢና ዝዓፍር ዘበለ ኩሉ ሓዲግና፣ ኣዒንትና ናብ ላዕሊ ንግበር፣ ኣእዛንና ናብ ጎይታ ንግበር። ኣሜን ዶ? እሱ ይዛረብ እዩ፣ ኣይተለወጠን። እግዚኣብሔር ብፍላይ ብህዝቡ ዝመጾ ኣይልወጥን እዩ። ስለዚ እግዚኣብሔር ዘኪሩ፣ ሓደ ነቲ ዘበን ዘኪሩ፣ ቅድሚ ሕጂ ዝተበልዐ ነገራትካ እግዚኣብሔር ክትክኦ ይኽእል እዩ። ኣሜን ዶ? ብዝዓበየ፣ ሃሌሉያ፣ ነተን ኣንበጣን ኩብኩብታን ዝበልዐን ዝሓለፈ ዓመታትኩም እንታይ ክገብረኩም እየ? ክኽሕሰኩም እየ። እግዚኣብሔር ካሓሰ ይበሃል። ኣሜን ዶ? ሃሌሉያ። ናትካ ክትገብሮ እንተ ደኣ ሊኻ ካሕሳይ ትብሎ። ሃሌሉያ። ካሕሳይ፣ እግዚኣብሔር ካሕሳይ እኮ እዩ። ሃሌሉያ። ንዓይ ካሕሳይ እዩ። በቃ ካሕሳይ እንድሕር ደኣ ጽብቕ ተብሎ ደላ ካሕሳይ ትብሎ፣ ሓፈሻዊ ከዓ ትገብሮ። ኢየሱስ ክርስቶስ ጎይታ እዩ። እግዚኣብሔር ይኽሕስ እዩ። ስለዚ ኣብ ቅድሚኡ ጥራይ ተመላለስ፣ ንዑ ጥራይ ኣኽብር፣ ንዑ ጥራይ ኣገልግል እምበር እግዚኣብሔር ይኽሕስ እዩ። ዘኪሩ ይኽሕስ። ኣይገርመኩምን? ንኣምላኽ ምኽባርካ ከም ዕሽነት ዝቑጸረሉ ማዕለያ ዘይብሉ ግዜታት ኣሎ። ግን ደሓነይ ዓሻ ኹን፣ ጸገም የብሉን። ለባም ዲኻ ዓሻ፣ ኣብ መወዳእታ ክንባጻሕ ከሎ ከለና ኣብኡ ክንራኸብ ኢና። ኣሜን ዶ? ኢየሱስ ክርስቶስ ጎይታ እዩ። ሃሌሉያ። እቲ ምስቶም ጓሶት መጓሲኡ ካብ ባሕሪ ዘውፅኦም ኣበይ ኣሎ? እቲ ንቅዱስ መንፈሱ ኣብ ውሽጦም ዘሕደረ ኣበይ ኣሎ? ኣበይ ኣሎ ክበሃል ገለ ከሎ ኣሎ። ኣሜን ዶ? ኣበይ ኣሎ? ኣምላኽ ኤልያስ ኣበይ ኣሎ ኢሉ። ኣብዚ ኣሎ። ኣሜን ዶ? ኣብዚ ኣሎ፣ ምሳኻ ኣሎ። ብዛዕባኡ ዝረበሉ ጥራይ ሳልሳይ ኣካል ተሰማይ ጥራይ ዘይኮነሲ ምሳኻ እውን ዘሎ። ሃሌሉያ። ጎይታ ትረድኣኒ ስለ ዝኾንካ ክትብሎ ከለኻ ካልኣይ ኣካል ሰማዒ ጌርካ ኣለኻ። ንሱ ክዛረበካ ክትሰምዕ ከለኻ ንስኻ ካልኣይ፣ ንሱ ከዓ ንቀዳማይ ኮይኑ ይዛረበካ፣ ንስኻ ከዓ ትሰምዖ ማለት እዩ። ኣብ ህይወትካ ናይ ቀዳምነት ቀዳምነት ክኸውን ዘለዎ ኣምላኽ እዩ። ንሱ ኣይልወጥን እዩ። እግዚኣብሔር ይመስገን። ኣሜን ዶ? ኢየሱስ ክርስቶስ ጎይታ እዩ። እንታይ ድዩ መስለኩም ኣሕዋተይ? ኣምላኽ ምሳና እንተዝህሉ ደኣ እሞ ኣምላኽ ምሳና ኣሎ። ኣሜን ዶ? ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣበይ ኣሎ ይበሃል ኣሎ ኣብዚ ሕጂ። እቲ ንኽቡር ቅልጽሙ ኣብ የማን ሙሴ ዘሕለፈ። ሙሴ ናይ ኣምላኽ ሰብ እዩ። ኣብ ኩሉ ጎደና ናይ ህይወትካ እግዚኣብሔር እኳ ኢዱ ዘሕልፍ። ነገራትካ ይትንከፍ፣ ጉዳይካ ይትንከፍ፣ ኣገልግሎትካ ይትንከፍ፣ ሓዳርካ ይትንከፍ፣ ውሉድካ ይትንከፉ። እቲ ዘለናዮ እኮ ብጸጋ ኣምላኽ እኳ ኢና ዘለና። ስብሓት ንኣምላኽ ይኹን። እቲ ንርእሱ ዘለዓለማዊ ስም ምእንቲ ክገብር ኣብ ቅድሚኦም ማያት ዝኸፈለ። ማያት ክኸፍሎ ከሎ እግዚኣብሔር ክንየቲ ምኽፋል ናይ ገዛእ ርእሱ ዕላማ ኣለዎ። ኣምላኽ ኣብ ህይወትካ ክዓይ ከሎ ዕየለይ ጥራይ ኣይኮነን። ንኽብሪ ይኸውን ድዩ ኣይከውንን? ትዓቢ ዲኻ ትዕበ? የዕብዮ ዝበሃል ሽም ትፈልጡ ዶ? የዕብዮ። ኦኬ። የዕብዮ ማለት ካልእ ኣካል ንሓደ ከዕብዮ ከሎ እዩ። የዕብዮ እንተ ደኣ ኢልካ ከዓኒ ክባብሎ ንዓኻ እዩ። ትዕበ። ትዕበ ትበሃል ሽም ትዕበ ኣላ ድያ? ትዕበ። ትዕበ ኣድምቕ እንተ ደኣ ኣቢልኩሞ ትዕበ እዩ ዝኸውን። ትዕበ፣ ትወስኽ፣ ትበርኽ፣ ትበልጽግ፣ ተስፋሕፍሕ ክኸውን ይኽእል እዩ። ትዕበ እንተ ደኣ ጌርካዮ ግን ፈኾኽ ትብል ማለት እዩ። ትምጠጥ ማለት እዩ። ምምጣጥ እንተ ደኣ ሃልዩኻ ምብታኽ ዝበሃል ኣሎ። ስለዚ ካብ ትዕቢት ኣዚና ክንሕሎ ከም ዘለና፣ ምኽንያቱ ዝተዓበዩ መጽሓፍ ቅዱስ ኣብ ጽቡቕ ዘይኣተው ኣለዉ። ስለዚ ኩሉ ሳዕ እግዚኣብሔር ንሓደ ነገር ክገብሮ ከሎ ንርእስኻ ዘለዓለማዊ ስም ምእንቲ ክትገብር ኢሉ እግዚኣብሔር ብዕላማ እዩ ብህይወትካ ዝገብር። ካብ ሓውኻ ከባላልጸካ ኢሉ ኣይገብርን እዩ። እግዚኣብሔር ኣብ ደቁ ፍልልይ ኣይገብርን እዩ። ኣሜን ዶ? ኣነ ስፔሻል ወዱ እኮ እየ። ሃሌሉያ። ገለ ዋላ ፍኒሕኒሕ በል፣ ዋላ ዝኾነ ግበር፣ ኣነ እውን ወዱ እየ። ኢየሱስ ክርስቶስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። ስለዚ እቲ ንርእሱ ዘለዓለማዊ ስም ምእንቲ ክገብር ኣብ ቅድሚኦም ማያት ዝኸፈለ፣ ኣብ ቅድሚ ደቂ እስራኤል ማያት ክኸፍል ከሎሲ ንስሙ እዩ ዘለዓለማዊ ስም ምእንቲ ክገብር። እግዚኣብሔር ዕላማ ኣለዎ። ኣምላኽ ከዓ ኩሉ ሳዕ ናይ ዕላማ ሰብ ይደሊ። ሓደ ነገር ክትገብር ከለኻ ኣብ ኣገልግሎትካሲ እንታይ እዩ? ኣምላኽ ክብ መታን ክብል፣ ሰባት በቃ ብኢድ ኣምላኽ ክትንከፉ። ስብሓት ንኣምላኽ ይኹን። ዝወደቐ ንኽትስእ፣ ኣብቲ ትጽልዮ ዘለኻ ክንየት ጸሎትካ፣ ክንየት ኣገልግሎትካ ዘሎ ሃቐና ናይ ልብኻሲ ኣምላኽ ፍትሽ ከብሎ ከሎሲ፣ እውይ ንስኻ መታን ክትደምቕ ጎይታ። ድምፂ ኢሉ በቃ ኣብ ኩሉ ክኣቱ ገለ ከሎስ፣ ኦ ማይ ጉድነስ፣ ኣታ ከመይ ነይሩ እቲ ድምፀይ ዲኺ ትብለስ፣ ጎይታ ከቢሩ ዶ? ኢየሱስ ክርስቶስ ጎይታ እዩ። እቲ ከም ፈረስ ኣብ በረኻ ከይተዓንቀፈ ኣብ መዓሙቕ ዝመርሖም ኣበይ ኣሎ? ከብቲ ናብ ለስ ከም ዝወርዳ ከምኡ መንፈስ እግዚኣብሔር ናብ ዕረፍቲ ኣብጽሖም። እግዚኣብሔር ናብ ምንታይ የብጽሕ እዩ? ናብ ዕረፍቲ የብጽሕ እዩ። ኩሉ ሳዕ ናይ ጎይታ ዕላማ ባይዘወይ ዕረፍቲ እዩ ዕላማኡ። ኣሜን ዶ? ዘይዓረፈ ክዕርፍ ኣይክእልን እዩ። ዘይዓረፈ ክዕርፍ ኣይክእልን እዩ። ሓደ ንርእሱ ኣይዓርፍን እዩ፣ ንኻልእ ኸዓ ክዕርፍ ኣይክእልን እዩ። ስለዚ እኳ እዩ ጎይታ፣ ኣቱም ኣቱም እትጽዕሩን ጾር ዝኸበደኩምን ኩልኹም ናባይ ንዑ ኢሉ። ናብኡ ምስ መጻኻ መጀመርታ እንታይ ትኸውን? ትዓርፍ። ምስኡ ክኾንን ክሰብኩ ምእንቲ ክልእኾምን፣ ካብ ዕረፍቲ ተበጊሶም ንኻልኦት መታን ንዕረፍቲ ምኽንያት ክኾኑ፣ መጀመርታ ምስኡ ክኾኑ ኣለዎም። ድምፁ ክሰምዑ ኣለዎም፣ ክመሃሩ ኣለዎም፣ ህድእ ክብሉ ኣለዎም። መብዛሕትኡ ግዜ ነስተባህል ዶ ኣምላኽ ቀዳዲ፣ ፈራዲ፣ ቆራጺ፣ በታኺ ገለ ጌርና ኢና ንወንጌል ነቕርቦ። ፈሪሕና ዲና ወይስ ኣፍቂርና ኢና ንስዕብ ዘለና? ኣፈራሪሑ ክመርዓው ዝደሊ ወዲ ዶ ርኢኹም ኣለኹም ኣብ ዓድና? ኣብዚ እኳ ኣፈራሪሑ ክሳዕ መዓስ እሞ ክጸንሕ እዩ? ክሳዕ መዓስ? ኣፍቂርካ እንተ ደኣ ኮይኑ ግን ክሳዕ መወዳእታ ትቕጽል። ኣፍቂርና ዲና ፈሪሕና ኢና ንስዕቦ ዘለና? እንተ ደኣ ኣፍቂርና ቀጻልነት ናይ ህይወትና ኣሎ። ስብሓት ንኣምላኽ ይኹን። ነቲ ዘፍቀረና ኣፍቂሩ ድማ ይፍቅሩ ተባሂልና። ኣሜን ዶ? ፍቕሪ ተዓዲልና ኢና። ኣሜን ዶ? ስብሓት ንኣምላኽ ይኹን። ስለዚ ዕረፍቲ ከብቲ ናብ ምንታይ እየን ዝወርዳ? ናብ ለሰ። ልክዕ ከምቲ ከብቲ እዩ ዝብል ዘሎ። ልክዕ ከምቲ ከብቲ ናብ ለሰ ዝወርዳ፣ ከምኡ ድማ እግዚኣብሔር ናብ ምንታይ ኣብጽሖም? ናብ ዕረፍቲ ኣብጽሖም። ክብሪ ንኣምላኽ ይኹን። መን እዩ? እግዚኣብሔር እኳ እዩ። እዚ ከምኡ ዝገበረ ኣምላኽ ሕጂ እውን ኣይተለወጠን። በቃ ዕረፍ፣ ህድእ፣ ርግእ። ናብ ዓድና ኸማን ካልእ ምስል ኣሎ፣ ድሓን ካብ ካልእ ግዜ ካብ ዝወፀ ክነግረኩም እየ። ናብ ዕረፍቲ ኣብፅሖም። ንርእስኻ ክቡር ስም ክትገብርሲ፣ ንርእስኻ ክቡር ስም ክትገብርሲ እንታይ ኢሉ? ንህዝብኻ ከምኡ ጌርካ መራሕካዮም። እቲ ዕላማ ንህዝቡ ከምዚ ገይሩ ናብ ዕረፍቲ ዝመርሖም ዘሎስ ንርእስኻ ክቡር ስም ክትገብር። እግዚኣብሔር ኣብ ህይወትካ ለውጢ ክገብር ገለ ከሎ፣ ዋ፣ ከምዚ ዝሓለፈ ግዜ ዝበሎ፣ ዋ፣ ጎጭሽ ተቐይርካ ኢላትና ሓንቲ። ዋ፣ ራሹ ተቐይርክ ስኽእል እያ። ናብ ክልቴና፣ ንክልቴና ዝቐየረ ግን ጎይታ እዩ። ንርእሱ መታን ከፍልጥ፣ ንኽስቶ እኳ ቀይርዎ ይቕበል። ኣንታ ክርስቶስ ከመይ ገይሩ? እንድዒ ኣምላኽ ግን ርኢኻ ኣለኻ። ስለዚ ኣብ ህይወትና ዝገበሮ ነጥቢ መቐይሮ ብኣና ገይሩ መታን ንሱ ኣብ ህይወትና ክረኣይ ኢሉ እዩ ብህይወትና ዝቕይር። ሓይሉ ዘይወድእ ኣሎ። ቤት ኣምላኽ ገለ ከሎ እቲ ናይ ዓለም ደስ ደስ ዝብሎ ባእሲ፣ ቆየቋ፣ ገለ ገለ ደስ ዝብለካ እንተ ደኣ ዝዓርከይ። ኣብዚ ከምኡ ዝበሃል ኣርእስቲ የለን። ኣብዚ ጎይታ ዝሰበሮ እዩ ዘሎ። ልቡ ዝተሰብረ ንኽብሪ ኣምላኽ ኢሉ ትሕት ኢሉ ዝኸይድ እዩ። ስብሓት ንኣምላኽ ይኹን። ነጊረኩም ዲኣነ እሞ ኣነ እቲ ባህረይ ትፈልጦ እንዲኻ? ላላ። ባህረይ። ክንዛረብ ንደሊ እሞ ኢሉ ሓደ፣ ንፈርህ። እንታይ ኾንካ ኢሎም። ስጋ ለቢስና ኮይንና ኢሎም። ሓደ ነገር ክነግረኩም ኣሕዋተይ። መንፈስ ቅዱስ ኣብ ውሽጥና ሕሹኽትኡ ከስምዕ ከሎ ንዓኣ እንተ ደኣ ረጊጽናያ ኢና ናብ ካልእ። እቲ ብላዕሊ ዝስማዕ፣ ብላዕሊ ብዓውታ ዝስማዕ መጀመርታ ኣብቲ ስቕታ፣ ኣብቲ ሕሹኽታ፣ እቲ ድምፂ ብጥንቃቐ ስለ ዘየእንገድናዮ እዩ። ኣብ ውሽጢ እንተ ደኣ ኣመሓዲርናዮ እግዚኣብሔር ቀላሊዕ ኣይኮነን ንዓና። ብምሕረቱ ኸዊሉ ሸፊኑ እንታይ ኢልዎም ነቶም ደቂ ያዕቆብ? ኣነ እግዚኣብሔር ኣይልወጥን እየ እሞ፣ ስለዚ ኣቱም ደቂ ያዕቆብ እንታይ ገበርኩምን? ኣይጠፋእኩምን። ናይ ዘይምጥፋእና ምልክት ኩላትና በቃ ከምዝን ከምትን ስለ ዝኾንና ኣይኮነን። ናይ እግዚኣብሔር ምሕረት። ኣሜን ዶ? ምሕረቱ ንዘለኣለም ይነብር እዩ እሞ ኣመስግንዎ። ንእግዚኣብሔር ኣመስግንዎ። ኣብ ጠፈር ስልጣኑ ኣመስግንዎ። ስለቲ ግብርታት ሓይሉ ኣመስግንዎ። ከም ብዝሒ ቤቱ ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግኖ። ስለምንታይ ተመስግኖ? ናቱ ምሕረት መወዳእታ ዝበሃል የብሉን። ክብሪ ንኣምላኽ ይኹን። መቐረት ናይ ህይወትና ንሓሉ። እቲ ጎይታ ዝዛረበና ንስማዕ። ንሱ ዝብለና ንግበር። ንሱ ኣይተለወጠን። ጉባኤና ዝልወጥ ግን ብኣመለኻኽታና እዩ። ኣምላኽ ኣብዚ ናብትን ኣይቅየርን እዩ። ዝቕየር ብምንታይ እንተ ደኣ ኢልና፣ ንኣምላኽ ዝኸውን ልቢ እንተ ደኣ ዘይሃልዩና፣ ንኣምላኽ ዝኸውን ፍርሓት እንተ ደኣ ዘይሃልዩና ግን፣ እቶም ፍርሓት ኣምላኽ ዘለዎም እንዳተለወጡ፣ እንዳተቐየሩ፣ መቐረት መንፈሳውነት እናስተማቐሩ ክኸዱ ከለዉ፣ እቶም ከም ዝኾነ ዝኸዱ ግን ከም ዘለዎ እዮም ዝቕጽሉ። መቐረት መንፈሳውነት ከነስተማቕር እንተ ደኣ ኮይንና፣ እንሰምዐሉ ድምፂ ክንህልወና ኣለዎ። እንጽልየሉ እዋን ክህልወና ኣለዎ። እነንብበሉ ግዜ ክህልወና ኣለዎ። ካብ ጫውጫውታ ወፂና ናብ ድምፁ እንሰምዓሉ ቦታ እልይ ምባል የድልየና። ምኽንያቱ ኩሉ ድምፂ ዝስምዓሉ፣ ኣፍ ዘለዎ ዘበለ ዝዛረበሉ እዋን በፂሕና ኣለና። ስለዚ ኣሕዋተይ፣ ናይ እዝኒ ኣብዚ ሰሙን እዚ ናይ እዝኒ ቸክ ኣፕ ገለ ግበሩ ኩልኹም። እዝነይ ብትኽክል ይሰምዕ ኣሎ ዶ? ድምፂ ኣምላኽ ይሰምዕ ኣለኹ ዶ? የእንግዶ ኣለኹ ዶ? ይሰምዖ ኣለኹ ዶ? እንታይ ይብለኒ ኣሎ? እንታይ እዩ መንፈስ ቅዱስ ዝዛረበና ዘሎ? ክንሰምዕ ኣለና። መወዳእታ ዘመን ምዃኑ ኣይትረስዑ። ጫውጫውታ ኣብ ዓለም ስለምንታይ ኣዝዩ በዚሑ ኣሎ? ምኽንያቱ ነቲ መሰረታዊ ዝኾነ ድምፂ ኣምላኽ መታን ከጥፍእ። ብዝኾነ ኮይኑ ግን እግዚኣብሔር ሓላዊና ስለ ዝኾነ እንታይ ኣይንገብርን ኢና? ኣይንጠፍእን ኢና። ኣሜን ዶ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ስለዚ ዕላማ ኣለዎ ኣሕዋተይ። እግዚኣብሔር እንታይ ኣለዎ? ዕላማ ኣለዎ። ዕላማኡ ኸዓ መሰረታዊ ነገር ንሱ ከም ዘይልወጥ ንኽንፈልጥ ህድእ ምባል የድልየና። እግዚኣብሔር ይዝክር እዩ፣ ንዓኻ እውን ኣይርስዓካን እዩ። መከራይ ኣረሲዕኒ ኢልካ ምናሴ እንደውፃሉ፣ ቆልዑ እንተወሊድኩም ምናሴ በልዎ፣ ወይ ከዓ ምናሴ ኢልኩም ዋላ በቃ ክሳይ ትፃውዑ። እግዚኣብሔር መከራይ እንታይ ገይርኒ? ኣረሲዕኒ። የረስዕ እዩ። ክብሪ ንኣምላኽ ይኹን። ከዋርደና ኢሉ ኣብዚ ኣየምፃእናን ኣሕዋተይ። ሓደ ነገር ርግፀኛ ኮይነ ክነግረኩም፣ ከዋርደካ ኢሉ ኣብዚ ኣየብፅሓካን፣ ከኽብረካ እምበር። ኣሜን ዶ? እግዚኣብሔር ንህዝቡ እንታይ እዩ ዝገብሮ? የኽብሮ። ክብሪ ንኣምላኽ ይኹን። ኣባና ተጎይትቱ በሪኹ ክረኣይ ዝደሊ ኣምላኽ ስለ ዝኾነ፣ ህዝቡ ኣብ ጭንቂ፣ ኣብ ጭንቂ፣ ኣብ መከራ፣ ዋይ ዋይታ፣ ኣውያት ገለ ከሎ፣ እግዚኣብሔር ካብ ኩሎም ኣህዛብ ፈልዩ፣ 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 ፈልዩ። እግዚኣብሔር ይፈሊ እዩ ክነግረካ። ይፈሊ እዩ። ይፈሊ። ቅድስና ማለት እንታይ ማለት እዩ? ቅድስና ማለት ምፍላይ ማለት እዩ። ከም ዴፊኒሽን ጥራይ ዘይኮነስ ዋላ ንዓኻ ፈልዩ እዩ ደው ኣቢልካ ዘሎ። እንተዘይሕልወና ማንም ሰብ ጠጠው ክብል ኣይክእልን እዩ። ብፍላይ ብጎይታ ዝኣመነ ዘበለ ሰብ ካብ ሓለዋ ኣምላኽ ወፃእ እንተ ደኣ ኮይኑ ዝኾነ ይኹን ነገር እዩ ዝወቕዖ። ግን ሓላዊና ስለ ዘይተኸስ ንሕና በጥ ንብል፣ ጸላኢ ክደግም ክደጋግም ይሓድር፣ ድግምቲ ኣይሰርሕ፣ ጥንቆላ ኣይሰርሕ። ንሕና ለጥ ንብል፣ ንሱ ድቃስ ዘይብሉ ይሓድር። ኢየሱስ ክርስቶስ ጎይታ እዩ። ኣተ ኣሜን ዶ? ብሰሜን ትመጽእ፣ ብደቡብ ትመጽእ፣ ብምዕራብ ትመጽእ፣ ኣታ ብዝመጸ ይምጻእ፣ ሓላዊኻ ኣይታኸስን እዩ። በጥ ኢልካ እንዶ ደቅስ ኢልካ ባዕልኻ ክሳይ ኣይተብዝሕ። ክብሪ ንኣምላኽ ይኹን። መዝሙር 78:13፣ ባሕሪ መቒሉ ኣሕለፎም፣ ንማያት ከም ኩምሪ ኣቖሞ። ባሕሪ መቒሉ እንታይ ገበረ? ኣሕለፎም። ንመን እዩ? ንህዝቡ። ንህዝቡ ጥራይ ኣሕሊፍዎ። ንመን? ንህዝቡ ጥራይ ባበሉኒ። ተሓዋዊሱ ክኣቱ ይክእልን? ተሓዋዊሱ ክኣቱ ከም ገለ ኢሉ ተጸምቢ ኣሽኪዑ ክኣቱ ይክእልን? እግዚኣብሔር ፈልዩ እዩ ውፅኢካ ዘሎ። ክብሪ ንኣምላኽ ይኹን። በጋጣሚ ዶ ኣነ ሕጂስ እንድዒ ከምዚ ኣጋጣሚ ኮይኑ ይስምዓኒ? ንመንፈሳውነትና ከመይ ጌርና ከም ነፋኽሶ ዶ ትፈልጡ? ሕጂ እንታይ ድዩ ይመስለካ? ማለትሲ መንፈሳውነት ናይ ግድን ድዩ ክትጽሊ ዝብሉ ኣለዉ። ሕጂ ናይ ግድን ድዩ ከተንብብ? ኣይፋሉን ከዓ ዝብሎም ደገፍቶም ከዓ ኣለዉ። ተተሓሒዞም፣ እዚኦም ተተሓሒዞም እንታይ እዮም ዝኾኑ? መልሲ ካባኹም። እወ፣ ክንነቅሕ ግባኣና። ኣምላኽ ዝተመስገነ ይኹን። ኣሜን። ከም ሕጊ ዘይኮነስ ብጸጋ ነቲ ህይወት እናስተማቐርናዮ መታን ክንከይድ ኢና ኩሉ ነገራት ንገብሮ እምበር፣ ንሕና ብዝገበርናዮ ናይ ምእታውን ናይ ምውጻእን ትኽእሎ ኣለና ማለት ኣይኮነን። ብእምነት ብጸጋ ኢኹም ዝደሓንኩም፣ እዚ ከዓ ውህበት ኣምላኽ እምበር ካባኻትኩም ኣይኮነን። መቐረት ናይ መንፈሳውነት ከነስተማቕሮ ግን እቲ ዕቤትና እንዳቐጸለ፣ እንዳዓበየ፣ እንዳወሰኸ፣ እንዳበረኸ፣ እንዳደመቐ ክኸይድ ግን እንታይ ክንገብር ኣለና? እቲ መሰረታዊ ዝኾነ መሰረት ዕቤት ዝተመጣጠነ ዓይነት መግቢ ግን የድልየና። ጸሎት የድልየና፣ ቃል ኣምላኽ የድልየና፣ ሕብረት የድልየና፣ ፍቕሪ የድልየና፣ ምብጽጻሕ የድልየና፣ ከመይ የድልየና? ኣብዛ ዓዲ ከመይ ኢኹም ትባጻጽሑ ዲኹም? ትም ኮይና ዓዲ በል። የሱስ ክርስቶስ ጎይታ እዩ። ንሕና ኣሕዋት ኢና። ኣሜን ዶ? ኣንታ ንሕና ኣሕዋት ኢና። ኣብቲ ድምፂ ኣምላኽ ንስማዕ ክንብል ገለ ኮልና ንዛረብ። የሱስ ክርስቶስ ጎይታ እዩ። ብዝኾነ ባሕሪ መቒሉ ኣሕለፎም። ኣብ ጭንቂ እዮም ነይሮም፣ ኣብ መከራ እዮም ነይሮም። በዚ ሰራዊት ፈርዖን፣ በዚ ባሕሪ ኣብ ማእከል ተሸጊሮም ደው ኢሎም። ሙሴ ጸልዩ፣ "ንምንታይ ናባይ ትጽሊ?" ኢልዎ። "ኣብ ኢድካ እንታይ ኣሎ?" ኢልዎ። ኣብ ኢዱ ዝነበረ በትሪ እዩ። በትሪ ናይ ስልጣን ምልክት እዩ። ኣብ ኢድካ ዘሎ እንታይ እዩ? ዝሃበካ፣ ጎይታ ዝሃበካ እንታይ እዩ? ስልጣን እዩ። ነቲ ዝሃበካ ስልጣን፣ ነቲ ዝሃበካ ስልጣን ክትጥቀመሉ እዩ ጎይታ ጸዊዕካ ዘሎ። Apply it። እንድሕር ደኣ ኣፕላይ ዘይትገብሮ እንተ ደኣ ኮንካ፣ ዘይትሰርሓሉ፣ ዘይትፍትኖ እንተ ደኣ ኮንካ፣ ከመይ ገይሩ ዝሰርሕ? በትሪ እኮ ሒዝካዮ እንተ ዘይሃሪምካሉ፣ በትሪ ካብ ዘይብሉ እንታይ ይፈልየካ? ጸላኢ መጺኡ ስቕ ኢሉ ዝዘብጠካ እንተ ደኣ ኮይኑ። እታ በትርኻስ ንምንታይ ኢኻ ሒዝካዮ ዘለኻ? ሓደ ኣፊትስ ብዘይ በትሪ ወፊረ ኮይነ እምበር፣ በትሪ እንተ ዝህልወኒስ ምባል ምሓሸካ ብዘይ በትሪ። ስልጣንና፣ እቲ ብጎይታ ዝሃበና ስልጣን ክንጥቀመሉ ፍቓድ ኣምላኽ እዩ። That's why ድማ ኣጋንንቲ ስልጣን ኣይህልዎምን። ኣሜን ዶ? ዘፍርስ ነገር ክመጽእ ከሎ ንሕና ንፈርሖ ዋላ ሓንቲ ጋኔን የለን። ኢንፋክት ንሶም እዮም ኣኼባን ወዲ ኣኼባን ዝገብሩ፣ ብዛዕባና ፈጥፈጥ ዝብሉ። ዘለና ስልጣን እንተ ደኣ ተረዲእና፣ ኩሉ ግዜ እግዚኣብሔር ይመስገን ብሰላም ክንነብር ኢና። ኣሜን፣ ኣሜን። ኣታ ኣሜን ዶ? ክብሪ ንኣምላኽ ይኹን። ሃሌሉያ። እግዚኣብሔር እንታይ ኢልዎም? እቲ ካብ ግብፂ ክትወፁ ከለኹም እግዚኣብሔር ንባሕሪ ኣብ ቅድሜኹም ከም ዘንቀጾ ሪኢኻ የዘክሮም እዩ ዘሎ። እዚ ኣብ እንታይ እዩ? ኣብ ኢያሱ 2:10 እቲ እንታይ ኢልዎም? እቲ ካብ ምድሪ ግብፂ ክትወፁ ከለኹም ካበይ ከም ዝመጻኻ እሞ ዘክር። እቲ ካብ ምድሪ ግብፂ ክትወፁ ከለኹም ሲ እግዚኣብሔር ንባሕሪ ኤርትራ ኣብ ቅድሜኹም ከም ዘንቀጾ። ንምንታይ ድዩ ኣበጊስዎም? ኣብ ምዕራፎም ከብፅሖም እኳ እዩ። እግዚኣብሔር ዕላማ ዘይብሉ እኳ ኣየበግሰካን። ናብ ምንታይ ንኸይድ ኣለና? ነታ ሰማያዊት የሩሳሌም። ኣሜን ዶ? ክብሪ ንኣምላኽ ይኹን። እሶም ብምድሪ ተጓዒዞም፣ ንሕና ኸዓ ብመንፈስ ንጓዓዝ ኣለና። ክብሪ ንኣምላኽ ይኹን። ኣሜን ዶ? ውሉድ ኣምላኽ ብመንፈስ ኣምላኽ እንታይ ይገብሩ? ይምርሑ። ዝመርሓካ ኣሎ ዶ? ኣብ ቸርች መራሕቲ ኣለውና። ኣብ ውሽጥና ኸዓ መንፈስ ቅዱስ ዝመርሓና ኣሎ። መራሕቲ ቸርች ኣብ ስራሕኻ ኣለዉ ድዮም? የለውን። መንፈስ ቅዱስ ግን ምሳኻ ኣሎ። በይንኻ ከለኻ ኣሎ፣ ብሓባር ከለኻ ኣሎ፣ ኣብ ቤትካ ኣሎ፣ ኣብ ደገ እውን ኣሎ። ስለዚ ነቲ ዝብለካ እንታይ ግበሮ? ስምዓዮ። ፎሎው ድማ እንታይ ግበር ይብለካ ኣሎ፣ ንዑ ስምዓዮ። ብድሕሪኡ ኢኻ ብደሓን ትነብር ማለት እዩ። ስብሓት ንኣምላኽ ይኹን። ስለዚ ኩሉ ግዜ እግዚኣብሔር ብመንፈሱ እንታይ፣ ብመንፈሱ እኳ ደኣ ካብ ናይ ብሉይ ኪዳን ንላዕሊ ንፍሉይ ዕላማ ጥራይ እኮ እዩ መንፈስ ቅዱስ ዝወርድ ነይሩ እቲ ናይ ቅድም። ኣብዚ ግን ኩሉ ሳዕ ምሳኻ ዝነብር፣ ምሳኻ ዝሓድር፣ ምሳኻ ሓዲሩ ዘሎ ከሎስ በይንኻ ትሓድር ስኻ። ምሳኻ ከሎስ ምሳኻ ከም ዘየለ ረእይዎ እሞ። ኣነስ ምስ ደቀይ ኣብዚኣ ደቂሰ ከለኹ እዚ ባባ እንተትህሉ እንተዝብሉኒ ምስኦም እኳ እየ ዘለኹ። ምኽንያቱ ኣብዚ ሪኢኹም ኣለኹም፣ ብናይ ብሉይ ኪዳን ማለት ሪኢኹም ንፍሉይ ዕላማ ጥራይ ይሰርሕ፣ ድሕሪኡ ይኸይድ፣ ኣብኡ ኸዓ መጾም። ሕጂ ግን ኩሉ ሳዕ ምስኦም ዝነብር እዩ። ኩሉ ሳዕ ምሳና ዝነብር እዩ። ኩሉ ሳዕ ይዛረብ ዘለኹ። ስለዚ እኮ ዓይነት ንመዓልቲ ምድሓን ተሓተምኩምሉ ናይ ኣምላኽ መንፈስ ቅዱስ ኣይትግበርዎ፣ ኣይተጉህይዎ ዝብል። ኢየሱስ ክርስቶስ ጎይታ እዩ። እዚ ካብ ምንታይ የነቓንቐና እንተ ደኣ ኢልና፣ እዚ መንፈስ እዚ ነገራትና ይነቅጽ፣ ጉዳይና ይነቅጽ፣ ኩነታትና ይነቅጽ። ሓደ ሓደ ግዜ ኩሉ ነገር ህይወት ዘይብሉ ይመስለና እሞ እግዚኣብሔር ብመንፈሱ ገይሩ ይዛረበና። ኣብ ትንቢት ህዝቅኤል ምዕራፍ 37 ካብ ቁጥሪ 8 እንተ ደኣ ኣትሒዝና ርኢናዮ፣ ካብ መጀመርታ ወይ ከዓ እንድሕር ርኢኻ ክሳይ ጌርካለይ፣ ግን እቲ ሓሳባት ግን እንዳሃነጽናዮ ክንከይድ መታን። ኦኬ፣ ከርክቡና እዮም። ብፍላይ ቁፅሪ 9፣ ኢድ እግዚኣብሔር ኣብ ልዕለይ ነበረት። እግዚኣብሔር ምሳይ እስኪ በሉ። ኢድ እግዚኣብሔር ኣብ ልዕለይ ነበረት። እግዚኣብሔር ከዓ ብመንፈስ እንታይ ገበረኒ? ኣውፅኣኒ። ኢድ እግዚኣብሔር ኣላ። ድሕሪ ከዓኒ እግዚኣብሔር ብምንታይ ኣውፅኣኒ? ብመንፈስ ኣውፅኣኒ። ኣብ ማእከል እታ ጎልጎል ድማ ኣንበረኒ። ንምንታይ እዩ ኣብ ማእከል እታ ጎልጎል ዘንብሮ ዘሎ? እዚ ነቢ ናይ ኣምላኽ ሓደ ካብቶም ዓበይቲ ነቢያት ኣብ መጽሓፍ ቅዱስ ተጠቒሶም ካብ ዘለዉ ሓደ እዩ፣ ህዝቅኤል። ህዝቅኤል እቲ ዝኸበደ ተሪር ዝኾነ መልእኽቲ ሒዙ ዝመጸ ነቢ እዩ። ሕጂ ብጣዕሚ ዓብዪ ዝኾነ ጭፍራ፣ ብዙሕ ፋሕ ዝበለ፣ ዝነቐጸ፣ ዝደረቐ ነገር ድማ ኣርእይዎ። ንሳ እውን ዓጻጽምቲ መሊእዋ ነበረ። ኣብ ማእከል እታ ጎልጎል ድማ ኣንበረኒ። ኣብ ማእከል እታ ጎልጎል፣ ኣብ ካልእ ኣየንበሮን። ኣብ ማእከል እታ ጎልጎል ኣንበረኒ፣ ንሳ እውን ዓጻጽምቲ መሊእዋ ነበረ። እሺ። ኣብ ጥቓኦም ብዙርያኦም ኣሕለፈኒ። ሕጂ ኣብ ማእከል ዓጻጽምቲ መሊእዋ ነይሩ። ኣብ ጥቓኦም ብዙርያኦም ኣሕለፈኒ። እንሆ ኸዓ ኣብቲ ዝባን ጎልጎል ብዙሕ ነበረ። ዓጻጽምቲ እዩ፣ ብቁጽሪ ኸዓ ብዙሕ እዩ። ተስፋ ዘቑርጽ ማለት እዩ። ርኢኻ ዶ? ሓደ ክልተ እንተ ደኣ ኮይኑ፣ ደሓን እዚኣስ ንኽእላ ኢና። እዚኣ ደኣ ከምዚ ሓቦኛታት እንዲና ኸዓ ንሕና ካብቲ መበገሲና ክንመጽእ ገለ ኮልና ሓቦኛታት። ሕጂ ዛትስ ዋይ ኣብ ጸጋ ምስ ኣተና ብሓቦ ገለገለ ንፈታትኖ መንፈሳውነት ምሽ? ብሓቦ ዝተበገሱ ዝደኸሙ ብዙሓት እዮም። ብጸጋ እዩ። ኣሜን ዶ? እንሆ እውን ኣዝዩ ንቑጽ ነበረ። ብዙሕ ነበረ፣ ኣዝዩ ንቑጽ ከዓ ነበረ። እቲ ኣዝዩ ከይትርስዕዋ። ንቑጽ ነበረ ጥራይ፣ ኣዝዩ ንቑጽ፣ ናይ ንቑጽ ንቑጽ ማለት እዩ። ደሪቑ፣ ተስፋ ዝበሃል ዘየለ፣ ከምዚ ልክዕ ኢሳያስ ዝበሎ፣ ተስፋና ተቐብጸ፣ ኣዕጽምትና እንታይ ገበረ? ነቐጸ። ህይወት ዝበሃል ዘይብሉ፣ ሓንቲ ነገር ጥራይ እያ ተድሊ። ንሱ ኸዓ፣ "እታ ወዲ ሰብ፣ እዚ ዓጻጽምቲ እዝስ ህያው ዶ ክኸውን እዩ?" በለኒ። ሕቶ እዩ ዝሓቶ ዘሎ። ሽዑ ከምዚ ንሕና ማለትሲ ንብሎ ምሽ ኣለና ሓቀይ? ኣነ ድማ፣ "ዎ እግዚኣብሔር ኣምላኽ ንስኻ ትፈልጥ" ኢለ በለ። እግዚኣብሔር በቲ ዘለዓለማዊ ፍልጠቱ ኩሉ ከም ዝፈልጥ ስለ ዝፈልጥ እንታይ ኢልዎ? "ዎ እግዚኣብሔር ንስኻ ትፈልጥ" ኢልዎ። እዚኣ ባዕልኻ ኢኻ ትምልሳ። ንስኻ ትፈልጥ። ህያው ክኸውን ይኽእል ዶ? ህይወት ክዘርእ ይኽእል ዶ? እዚ ጠፊኡ ዘሎ ናብቲ ዝነበሮ ክምለስ ይኽእል ዶ? ንስኻ ትፈልጥ። ፈላጥ እንዲኻ እግዚኣብሔር። ከምቲ ዳዊት ዝበሎ፣ "ገና ሓንቲ ቃል ኣብ መልሓሰይ ከየላስ ኩሉ ትፈልጥ ኢኻ እሞ" ዝተጻሕፈሉ፣ ኩሉ ዝፈልጥ ብሓቂ ዝስወሮ ነገር ዘየለ ኣምላኽ እዩ። ግን ደልይዎ ዘሎ ኣምላኽ ከም ዝፈልጥ ከፍልጦ ዘይኮነሲ፣ ንሱ ክገብሮ ዝግብኦ ነገር መታን ከርእዮ ኢሉ እዩ ነቲ ንቑጽ ዘርኢ። ኣምላኽ ሓደ ሽጉር ጭኑቕ ሰብ ዘርእየካ ፍልይ ዝበልካ ብርቱዕ ሰብ ስለ ዝኾንካ ኣይኮነን። ንስኻ ግን ክትቦ ዝግብኣካ ነገር ስለ ዘሎ እዩ ንዓኻ ዘርእየካ። ኣንታ እቲ ከምዚሲ እንታይ ይመስለካ? መብዛሕትኡ ንሕና በተዓባብያ ዋላ ጎይታ ተዛሪብካ፣ ንሰብ ተዛሪብካ፣ እንተ ደኣ ደጊፍካ ኢኻ ጎይታ ተዛሪብኒ ኢልካ ብንሕንሕ ዝብል። ከምኡ ይኮነን መንፈሳውነት፣ ብኣንጻሩ እዩ። ናይ ብሓቂ ጎይታ እንተ ደኣ ተዛሪብካ፣ work on it። ኣምላኽ ድማ ምስቲ እንተ ደኣ ተዛሪብካ ባዕሉ ክገብሮ እዩ። ንሱ ኸዓ ኣብ ልዕሊ እዚ ዓጻጽምቲ፣ ረይ ሕጂ፣ ኣብ ልዕሊ እዚ ዓጻጽምቲ፣ ኣብ ልዕሊ እዚ ብዙሕ ፋሕ ዝበለ መጠርነፊ ዘይብሉ እንታይ ግበር? ተነበ። ትንቢት ማለት እዚ ነቢይ እዚ ኣፍ ኣምላኽ እዩ። እግዚኣብሔር ብቓሉ በቲ ዝዛረቦ ዘበለ ዘረባ ዝዓየሉ ሰብ እዩ። ተነበ ኢልዎ። ትንቢት ንመጻኢ ክፍጸም ዘለዎ፣ ነቲ ዘየለ ግን ክኸውን እዩ ኢሉ ክዛረቦ ከሎ ኣቐዲሙ ይዛረብ። ከምቲ ጎይታ የሱስ ምስ ኮነ ምእንቲ ክትኣምኑሲ ከይኮነ እንታይ ገበርኩኹም? ነገርኩኹም። ኣቐዲሙ ተነበ ኢልዎ። ባዕሉ እዩ ዝብሎ ዘሎ። ንኽንበ ምኽንያት ዝገብሮ ዘሎ ተነበ ጥራይ ኢልዎ። ኣቱም ንቑጻት ዓጻጽምቲ ቃል እግዚኣብሔር ስምዑ ኢልካ እውን ንገሮም። ኣቱም ንቑጻት፣ ህይወት የብሎምን፣ ንቑጻት እዮም፣ ደረቓት እዮም፣ ዝወሳወስ ነገር የብልን፣ ብዙሓት እዮም። እንተኾነ ግን ቃል እግዚኣብሔር ስምዑ። እግዚኣብሔር ኣይጥርጠርን እዩ። ኣሜን ዶ? ኣታ ኣሜን ዶ? እግዚኣብሔር ኣይጥርጠርን እዩ። ሽዑ እንተዘይሰምዑኸ ኢሉ ኣይተኸራኸሮን። እሱ ጥራይ ይዛረብ እምበር ተዛረቦ። ኣሜን ዶ? ንሱ ጥራይ ይዛረብ፣ ንሱ ከይተዛረበ ከይትዛረብ ጥራይ። እሱ ተተዛሪብካ ዳሕዳሓዮ፣ እግዚኣብሔር ምስ ቃሉ እዩ ዝወፅእ። ሃሌሉያ። ነገራት ሰጥ ለበጥ የእትወሉ። ነቒጹ ዝነበረ ይነቓነቕ፣ ጠፊኡ ዝነበረ ይምለስ፣ ዝሞተ ይትስእ፣ ህይወት ዘይነበሮ ህይወት ይዘርእ። ስብሓት ንኣምላኽ ይኹን። እግዚኣብሔር ኣምላኽ ነዚ ዓጻጽምቲ እዚ ከምዚ ይብል ኣሎ፣ እንሆ ኣነ ትንፋስ ከእትወልኩም እየ፣ ንስኻትኩም ከዓ ህያዋን ክትኮኑ ኢኹም። ኣሜን ዶ? ኣነ እንታይ ክገብረኩም? ትንፋስ ከእትወልኩም እየ። ነቲ ንኣዳም እኮ እስትንፋስ ህይወት ኡፍ በለሉ እሞ ህያው ነብሲ ኮነ። እስትንፋስ ህይወት ኡፍ ምስ በለሉ እኳ እዩ እቲ ኖርማል ካብ ሓመድ ዝተገብረ ሰብ ህይወት ዘርእዩ። ኣምላኽ እንተ ደኣ ተዛሪቡ ነገራት ገለ ኩሉ እዩ ህይወት ዝዘርእ። ወንጌል ማለት ብጎይታ ዘይኣመነ ማለት ከምኡ ማለት እዩ። ቃል እግዚኣብሔር ክዝረቦ ከሎ፣ ጴጥሮስ እኮ ነቲ ቃል ክዛረቦ ከሎ፣ እቶም 3000፣ 13,000 ነብሳት ናብታ ማሕበር ተወሰኻ ክብል ከሎ፣ ቅድሚኡ ዝነበረ ድሕረ ባይቶኦም እኮ ንቑጻት እዮም ነይሮም፣ ብዙሓት እዮም ነይሮም፣ ፋሕ ዝበሉ እዮም ነይሮም። ነቲ ቃል ምስ ሰምዑ ግን ነቲ ቃል ናይ ምጽዋር ተኽእሎ ስኢኖም፣ ኣብ ትሕቲ ስልጣን ናይቲ ቃል ተገዚኦም፣ ኩላቶም ተንበርኪኾም፣ ብምሉኦም ከኣ ህያዋን ኮይኖም። ኣሜን ዶ? ቀደም ምዉታት ዝነበርኩም ንዓኻትኩም እንታይ ገበረኩም? ህያዋን ገበረኩም። ቀደም ኣብ ትሕቲ እንታይ ነርኩም? ከምቲ ሕጂ መንፈሱ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር ተመላለስኩም ኢኹም ነርኩም። ብበደልኩም ኣበሳኹም ምዉታት ኢኹም ነርኩም። ንዓኻትኩም ግና እንታይ ገበረኩም? ህያዋን ገበረኩም። እዞም ሰባት እዚኦም ዓጻጽምቲ እዮም። ኣምላኽ ተዛሪቡ ነቲ ዓጻጽምቲ ህይወት ይዘርኣሉ፣ ደው ድማ ይብል። ቤት ኣምላኽ ማለት በዓል ስልጣን ማለት እዩ። ተዛሪባ ተስምዕ፣ መዲራ ተድምዕ፣ ኩሉ ግዜ ተብርሕ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ብስልጣን ነቲ ዝተዋህበካ ቃል ክትዛረብ ምኽኣል እዩ። ሕጂ ንሕና እኮ እንታይ ይመስለካ? ዓለም ኣይኮነት ተሸግረና። ንሕና እኮ ንሓድሕድና ንስልጣን ከም ሰበ ስልጣን ክንዲ ንቀራረብ እንታይ ንኸውን መስለኩም? ከም ሰብ ስልጣን ኢና ንቀራረብ። ክንእከብ ገለ ኩሉ እንትናና መንፈሳውነት እዩ። ባይዘወይ ብልዕና መንፈሳውነት እዩ፣ ምንባርና መንፈሳውነት እዩ። ኣብ ትሕቲ ቁጽጽር ናይ ኣምላኽ ኢና ዘለና። ሓንሳብ ከምቲ ንኸውን፣ ሓንሳብ ከምቲ ኣይንቕየርን ኢና። Wherever you go፣ ኣብ ዝኾነ ይኹን ቦታ ኺድ፣ ኣምላኽ ከም ናቱ እዩ ዝበልጠካ። ኣሜን ዶ? ህዝቡ እንተ ደኣ ኮይኑ ህዝቡ እዩ። ንሕና ኸኣ ህዝቡ ኢና። ኣሜን ዶ? ክብሪ ንኣምላኽ ይኹን። ከም ማንም ሰብ ንሓድሕድኩም ኣይትቆጻጸሩ። ከምኡ ትቆጽርዎ ወይ ከዓ ዝቆጽረኩም እንተ ደኣ ሃልዩ ዲስታንስ ግበሩ። ህያዋን ከዓ ክትኮኑ ኢኹም። ኣነ እግዚኣብሔር ምዃነይ ድማ ክትፈልጡ ኢኹም። እቲ ዕላማ እንታይ እዩ? መንነት ኣነ፣ ኣነ፣ ኣነ እኮ እዩ ዝብል እግዚኣብሔር። ኣቱም ሰባት፣ ኣነ እግዚኣብሔር ምዃነይ ከዓ እንታይ ክትገብሩ ኢኹም? ክትፈልጡ ኢኹም። በየናይ? በቲ ግብርታቱ። ዘይረአ ኣምላኽ ብግብሩ ግና ዝፍለጥ ዝተጻሕፈሉ። ኣሜን ዶ? እዚ ተምልኽዎ ኣምላኽ እኮ ንዓኻ ዝቐየረ። ሕጂ ንኣብነት ክርስቶስ ከመይ ኢሉ ክቕየር ይኽእል? ዋ፣ ከመይ ኢልካ ዲኻ ተቐይርካ ንስኻ? ኣነስ ደሓን እየ ነይረ። ኣብ ዘይደሓነ ደሓን የለን፣ ግደፎ እንዶ። ደሓን እየ ነይረ ገለገለ ዝብሉ ብጽድቆም ገለ ዝፈታተኑ ገለ ኣለዉ ገሊኦም። ኩልኻ ዓርኬ ጅማውቲ ክገብረልኩም፣ ከንብረልኩም፣ ስጋ ክገብረልኩም፣ ብቆርበት ክኸድነኩም፣ ትንፋስ ከእትወልኩም እየ፣ ህያዋን ከኣ ክትኮኑ ኢኹም። ኣነ እግዚኣብሔር ምዃነይ ድማ ክትፈልጡ ኢኹም። እዚ ኩሉ the door of the action፣ ገባሪ ናይቲ ግብሪ እግዚኣብሔር እዩ። ዋላ ንስኻ ዝኾነ ቃል ተተዛረብካሲ ነቲ ቃል ኣብቲ ቦታ ከይዱ ህያው ዝገብሮሲ መንፈስ ቅዱስ እዩ። ዘረባ ግን የድልየካ ካባኻ። ስቕ ኣይትበል፣ ተዛረብ። ኣብዛ ከተማ እዚኣ ብዙሓት ዝድሕኑ ነብሳት ኣለውኒ ኢልዎ። ማንም ሰብ ኣይጎድኣካን እዩ። ራዕራዕ ኣይትበል፣ ኣይትፍራሕ። ፍርሕኻ ቀንጢጡ ብትብዓት ዝመልእ መንፈስ ቅዱስ እዩ። ኣሜን ዶ? ንባሮትካ ብኹሉ ቃልካ ክዛረቡ እንታይ ሃቦም? ትብዓት ሃቦም። ሽዑ ምስ ጸለዩ እንታይ ኮይና? እታ ዝነበርዋ ቤት ተናወጸት፣ ኩላቶም ከዓ መንፈስ ቅዱስ መልኡ። ቃል ኣምላኽካ ኢልካ ብትብዓት እንታይ ገበሩ? ተዛረቡ። ትብዓት ወስኸና ኢልካ ይጽለይ ኣሕዋተይ። ትብዓት ወስኸኒ ጎይታ። ኣብዚኣ ቅድሚ ሰበይተይ መቸም ተባዕ ከም ዘይኮንኩ ገለገለ ኣይፈታተናን እየ። ብኣ ምኽንያቱ ከም ብጅግና እንዳፈለጠትኒ ጀጉናን ኮይነ ኣይግለጽን። ጎይታ ረድኣኒ ኢልካ ብሕቡእ ብትብዓት ይገልጸካ፣ ነገራት ከዓ ይፋናጣሕ። ኣሜን ዶ? ናይ ኩሉ ናይ ጸልማት ሓይሊ ዘውድቕ ናይ መንፈስ ቅዱስ ሓይሊ እዩ። ክብሪ ንኣምላኽ ይኹን። ስለዚ እንተ ደኣ ዘይተዛሪብካ ግን እቶም ዓጻጽምቲ እውን ዓጻጽምቲ እዮም፣ ፋሕ ዝበሉ እዮም፣ ብዙሓት እዮም። ንስኻ ኣምላኽ ምሳኻ ኣለካ፣ እሶም ግን ኦረዲ ምዉታት እዮም። ትፈልጡ ዶ? እዞም ኣብዚኦም ዝዝረበሎም ዘለዉ ሰባት ከም መን ምዃኖም ብጣዕሚ እዩ ዝገርመኩም። ከምቲ እተዓዘዝክዎ ከዓ ተነቢኹ። ተዓዘዝ ክበልዎ ምሳኹም ዘሎ። ተዓዘዝ። ሕጂ እንታይ ኢና? ተዓዘዝ መርዓ ኮነ ክመጽእ ከሎ እንድዩ ዝረኣየ፣ ኣታ መኣስ ዝኾነ ይኸውን መርዓ ዝኾነልና ዝብሉ ሰብኡት ኣለዉ። እንታይ ኮይና? ተዓዘዝ፣ ተዓዘዚ ትብል እቲ ሰባኻይ ክሰብኽ። ኣፍቅር እብለካ ኣለኹ ኣነ ኸዓ። ሃሌሉያ። ከምቲ እተኣዘዝክዎ ከዓ ተነቢኹ፣ ክንበ ከለኹ ድማ ደሃይ ኮነ። ርኢኻ ዶ ኣለኻ? እግዚኣብሔር ካብ ኣምላኽ ምዃኑ ዝኾነ ይኹን መልእኽቲ ከመይ ከም ዝገብር ትፈልጡ ዶ? ልክዕ እቲ ቃል እንዳኸደ ከሎስ መንፈስ ኣምላኽ ናብቲ ሰብ ገለ ከይዱ እንታይ ይገብሮ? ትንፋስ ይሰኹዓሉ፣ ብርትዐ ይህቦ፣ ሓይሊ ይህቦ፣ የልዕሎ፣ የተስኦ። በቃ ካብ ኣምላኽ እዚ ኣምላኽ ኣበርትዓኒ በርታዕኩ ድማ ትብል። ክብሪ ንኣምላኽ። ፍኒሕኒሕ ኮነ፣ እቲ ዓጻጽምቲ እውን ዓጽሚ ምስ ዓጽሙ እዩ፣ ምስ ዓጽሙ ተቓራረበ እያ ዝብል ኣብቲ ክስታይ። ደሓን እዩ። ብዝኾነ ዓጽሚ ምስ ዓጽሚ እንታይ ኮይኑ? ተቓራሪቡ። እዞም ኣዕጽምቲ ፋሕፋሕ ኢሎም እዮም ነይሮም። ከመይ ገይሮም ይቀራረቡ ኣለዉ? ኣብቲ ንቑጻት ገለ ኮልና ምርሕሓቅ እዩ። ተረዲኹም ኣለኹም? ምርሕሓቅ እዩ ነይሩ። ሕጂ ግን ህያዋን ምስ ኮንካ እንታይ ኢኹም? ትቀራረብ። ኣንታ ክንደይ ክትፋቐሩ ኢኹም። ንሓድሕድኩም ከዓ ብጣዕሚ ኢኹም ትጫናነዉ። ንመንፈሳውነት ክንፈልጦ ከለና ኣበይ ኣሎ ኣማኒ ሓወይ፣ ኣበይ ኣላ ኣማኒት ሓፍተይ ኢልና በረኻ በረኻ ክንከይድ ገለ ከለና እዚ እቲ ሪል ሓቀኛ መንፈሳውነት። ኣብ ነጻላ መንደቕካ ሓውኻ ገለ ከሎ ሰላም ገለ ከማን ኣይትብሎን እንትኸውን ኣምላኽ ምሕረት ይግበረልካ። ንሕና ኣሕዋት ኢና። ኣሜን ዶ? ናብ ደቂ ሓንቲ መንግስቲ ድማ ኢና። መለለይ መንቀሳቐሲ ካርድና ከዓ ፍቕሪ ይበሃል። መለለይ ካርድና መንነትና ስብከትና ኣይኮነን፣ ኣገልግሎትና እውን ኣይኮነን፣ ፍቕሪ እዩ። ኣሜን ዶ? ንሓድሕድና ብዘለና ምቅራብን ፍቕርን እያ ዓለም ከዓ ብፍቕርና ጥራይ ትምሰጥ። ፍቕሪ ኩሉ ግዜ ናቱ ሓይሊ ብጣዕሚ ብርቱዕ እዩ። ሰሓባይ ባህሪ ኣለዎ። ፍቕሪ እንታይ ዝገብር? ይስሕብ። ብናይ ዘለዓለም ፍቕሪ ኣፍቀርኩኺ፣ ስለዚ ድማ ብምሕረት እንታይ ገበርኩኺ? ሰሓብኩኺ። ፍቕሪ ናይ ምስሓብ ዓቕሚ ኣለዎ። ጽልኢ ኸ? ዋ፣ ከም ገለ እንድሕር ደኣ ነገራት ገለ ኮይኑ ኣብቲ ጎረቤቱ ክትከውን ትደሊ? ዋ፣ ሰሜን እንተ ደኣ ሃልዩ ብደቡብ እስኻ ትኸይድ። ባይዘወይ ጽልኢ ተመሓላላፋይ እዩ፣ ሓደገኛ እዩ። ጥንቀቕ በሉሉ ኢኹም። ኣባኻትኩም እኳ የለን። ኣነ ብፍቕሪ እየ ባይዘወይ ዝፈልጠኩም። ንኣምላኽ ክብሪ ሃብዎ። እግዚኣብሔር ይባረኽ። እንሆ ኸዓ ጅማውትን ስጋን ክወጾም፣ ቆርበት ድማ ክኸድኖም ርኤኹ፣ ትንፋስ ግና ኣይነበሮምን። ሕራይ። ሽዑ ንሱ፣ ኣታ ወዲ ሰብ ተነበ፣ ንንፋስ ተነበየሉ ኢሉ። ንንፋስ ከመይ ጌርካ ትንበየሉ? ኣታ እግዚኣብሔር ተደኣ ኢሉ ተዛረብ ጥራይ። ሪስክ ንሱ እዩ ዝወስዶ። ንንፋስ ከዓ እግዚኣብሔር ኣምላኽ፣ ኣታ ትንፋስ፣ እዞም ሕያዋን ክኾኑስ ካብቶም ኣርባዕተ ንፋስ ንዓሞ ኣብዚኦም ንፈስ ይብል ኣሎ ኢልካ ንገሮ በለኒ። ኣነ ኸዓ ከምቲ ዝኣዘዘኒ ተነቢኹ። ኣብዚኣ ኣስተውህሉ። ከምቲ ዝኣዘዘኒ ተኣዘዝክዎ ገበርኩ። ዝእዝዝ ዘሎ ሓደ ካብኡ ወፃኢ ላዕለዋይ ኣካል እዩ። ተዛረብ ዝብል ላዕለዋይ ኣካል እዩ። ማለት መንፈስ ቅዱስ እዩ፣ ኣምላኽ እዩ። ብድሕሪኡ እቲ ዝተዛረበ ግን እንታይ ይገብሮ ኣሎ ማለት እዩ? ህያው ክኸውን ከለዎ። እሱ እንተ ኣዛሪቡ ባዕሉ እዩ ዘከናውኖ። ኣሜን ዶ? ክብሪ ንኣምላኽ። እንተ ደኣ ልኢኽካ በቃ ምስኡ ትግባረ ከኣ ኣለዎ ማለት እዩ። ህያዋን ኮኑ፣ በእጋሮም ከኣ ቆሙ፣ ኣዝዩ ዓቢ ጭፍራ ነበሩ። ፋሕ ፋሕ ኢሎም ዝነበሩ ሲ ጭፍራ ኮይኖም። ኣሜን ዶ? ኣምላኽ ኮታ ጭፍራ ግበረና ኣሕዋተይ። ፋሕ ፋሕ ዝበሉ ካብዚ መጓሰ ዘይኮነ ካልኦት ኣባጊዕ ኣለዋ እንደ ኢሉ ጎይታ። ዘየሎ ኣብዚ ማለት እኮ እዩ። ስለዚ እንታይ ክንገብር ኣለና ማለት እዩ? ናብኣተን ክንወፅእ ኣለና። ከምኡ ጌርኩም ውሰድዎ። ፋሕ ዝበለ ዓጻጽምቲ፣ ህይወት ዘይብሉ ህይወት። ኣብ ሓድሽ ኪዳን እኮ ብጎይታ ብየሱስ ክርስቶስ ምእማን እዩ። ሓቀይ? መወዳእታኻ ምጽባቕ እዩ። መዝሙር እንታይ ኢና ንዝምር ነይርና? ዕዱጋት ኢና፣ ሓራ ወፂና ኢልና። ሓቀይ ምሽ? ኣያና የሱስ ተበጀወና። ሕጂ ሲ ዕዱጋት ኢና። ብምንታይ ተዓዲግና? ብደም የሱስ። ተኸፊሉሎም እዩ፣ ግን ኣይፈለጥዎን ኣለዉ እሞ ኣረዳእዮም። ተኸፊሉልካ እዩ በሎ። ዋጋ ተኸፊሉልካ እዩ። ተኸፊሉሉ ምዃኑ ርኢኹም ኣለኹም? ኣነ ናይ ወርሒ ዝኸውን ኣብቲ ፋዲስ ገለ ከፊለልካ ኣለኹ እንዳበልካ ነስ፣ ኣነ ግን ድሕሪ ዘይከይደ ትኽፉል ተኸፊሉ እዩ። ኣነ እየ ዘይበላዕኹ። ሓቀይ? ጎይታ ኣብ መስቀል ከፊልዎ እዩ። ንሳቶም እዮም ዘይመጽዎ። ግን ከም ዝተኸፍለሎም ግን ሓደ ሰብ ከይዱ ክነግሮም ከሎ፣ ክእውጀሎም ከሎ፣ ካልኦት ሰባት ንዓና ክርእዩ ከለዉ ንመንፈሳውነት መታን ክርእይዎ ኣብ ኩሉ ቦታ ከም መንፈሳውያን ኮይንና ክንንቀሳቐስ ኣምላኽ ይደልየና። እግዚኣብሔር ይባረኽ። ኣሜን ዶ? ሃሌሉያ። ስለዚ ኣብ ቁጥሪ 11 ከም ዝብል ኣሎ፣ ሽዑ ንሱ በለኒ፣ ኣታ ወዲ ሰብ፣ እዚ ዓጻጽምቲ እዚ ኩላ ቤት እስራኤል እዮም። እንሆ ንሳቶም ዓጻጽምትና ነቐጸ፣ ተስፋና ተቐብጸ፣ ንሕና እውን ጠፊእና ኢና ይብሉ ኣለዉ። ስለዚ ተነበ፣ እግዚኣብሔር ከምዚ ይብል ኣሎ ኢልካ እውን ንገሮም፣ እንሆ ኣነ መቓብራትኩም ክኸፍት እየ። ኣቱም ህዝበይ፣ ካብ መቓብራትኩም ድማ ከውፅኣኩም እየ፣ ናብ ሃገር እስራኤል እውን ከእትወኩም እየ። ህዝቡ ስለ ዝኾነ እግዚኣብሔር የፍቅሮ እዩ ንህዝቡ። ክብሪ ንኣምላኽ ይኹን። ንሕና ኸዓ ህዝቢ ኣምላኽ ኢና። ጴጥሮስ እንታይ ኢሉ? ደግነት ካብ ጸልማት፣ ኣብ ቀዳማይ ጴጥሮስ ምዕራፍ 2 ቁጥሪ 9፣ ደግነት ካብ ጸልማት ናብቲ ዘገርም ብርሃኑ ጸዋዓኩም ምእንቲ ክትነግሩ ኢሉ። ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ብፍላይ እታ ራብዒት ግን ጥሪት ኣምላኽ፣ ጥሪት ኣምላኽ፣ ንብረት ኣምላኽ፣ ኣባጊዕ ኣምላኽ፣ ኣምላኽ ዝከናኸኖ፣ ባዕሉ ዝጓስዮ፣ ባዕሉ ናብ ልሙዕ ሸኻ ዝመርሖ፣ እግዚኣብሔር ብመንፈሱ ዝመርሖ ናቱ ህዝቢ ኢና። ስለዚ ከም ናይ ገዛእ ርእስና ከም ዝኾንና ኣይንሕሰብ። ኩሉ ነገራትና ከም ኩሉ ሰብ ንሰርሕ፣ በዝን በትን ከምቲ ኩሉ ኣብ ዓለም ዝነብሮ እኳ እንተነበርና፣ ግን ሓንቲ መዓልቲ ግን ካብዛ ዓለም እዚኣ ከም ዘይኮንና እንፍለጠሉ፣ ነፍሲ ወከፍና ከዓ ዝርዳኣና ካብዚኣ ናብ ሃገርና ክንከይድ ኢና። ስለዚ መዋርስቲ ክንደሊ ፍቓድ ኣምላኽ እዩ። ኣብ ጸልማት ንዘለዉ ብርሃን ክበርሃሎም መታን። ድምፂ ቤተ ክርስቲያን ኣበይ እዩ ዘሎ? ድምፂ ቅዱሳን ኣበይ እዩ ዘሎ? ኣብ ተስፋ ዝተቐብጸሉ፣ ተስፋ ቆሪጹ፣ ንእሸይ ነገር ንኣምላኽ ዝኸውን ናይ ንስሓ ግዜ ዝደሊ ሰብ ኣብ ንረኽበሉ ከመይ ንገብር ንሕና? ኬድና ብስራት ጎይታና የሱስ ክርስቶስ ክንነግሮ ፍቓድ ኣምላኽ እዩ። ምኽንያቱ ኣብ ዘበናት ኩሉ ብቐዳማይ ምኡዝ እንዳሰበኸ ከሎ ብጣዕሚ ደስ ዝበለትኒ ሓሳብ ካብ ኣኮት ገይረ ዝወሰድኩዋ እንታይ ነይራ? እግዚኣብሔር ኢሉ እንታይ እዩ? እግዚኣብሔር ሲ ዝተፈላለየ ኪዳናት ኣለና፣ ሓቀይ ምሽ? እግዚኣብሔር ግን እንታይ ኣይገብርን እዩ? ዝተፈለየ ኣምላኽ ኣይኮነን ነይሩ፣ ሓደ ኣምላኽ እዩ። ናይ ብሉይ ኪዳን ኣምላኽ ካልእ፣ ናይ ሓድሽ ኪዳን ኣምላኽ ካልእ ኣይኮነን። ስለዚ እዚ ኣምላኽ እዚ እዩ ዝመርሓና ዘሎ። ግን እንታይ ክንገብር የድልየና ማለት እዩ? ክንሰምዖ ግን የድልየና። እግዚኣብሔር ኣይልወጥን እዩ። ነገራትካ ክሳይ ኮይኑ ኣሎ፣ እግዚኣብሔር ኣይልወጥን እዩ። መሓሪ እዩ፣ መሓሪ እዩ። ኣሜን ዶ? እግዚኣብሔር ከዓ ጻድቕ ፈራዲ እዩ። እግዚኣብሔር እንታይ ይገብር? እንታይ እዩ? ጻድቕ ፈራዲ። ፈራዲ ጥራይ ኣይኮነን፣ ጻድቕ ፈራዲ። ክፈርድ ከሎ ከሎሲ ብሌላን ጉሌላን ብላዕ ሂብካ ንኣፍ ኣምላኽ ክትጠዊ ትኽእል ኢኻ። ብላዕ ሂብካ ናይዚ ዓዲ ዘሎ ዳኛ ክትቀይሮ ትኽእል ትኸውን። እግዚኣብሔር ጻድቕ ፈራዲ እዩ። ብቕንዕና እታ ዝግባኣካ እዩ ዝበካ ማለት እዩ። ኩሉ ነገር ተኸፊልልካ እዩ። ነቲ ዝተኸፍለ ዋጋ ኣኽቢርካ ግን ኣብ ቅድሚ ኣምላኽ እንታይ ክትገብር? ክትመላለስ ግን የድልየካ። ስለዚ ነዞም ንቑጻት ዓጻጽምቲ እንታይ ንበሎም? ቃል እግዚኣብሔር ንገሮም። ቃል እግዚኣብሔር ስምዑ። ጎይታ ሞይቱልኩም እዩ፣ ጎይታ የፍቅረካ እዩ፣ ጎይታ የፍቅረኪ እዩ ኢልና ክንነግሮም። ነቶም ዝተሓለሉ ኣምላኽ ድማ እንታይ ኢሉ? ንዘበን ቀደምን ንሙሴን ንህዝቡ እንታይ ገበረ? ዘከረ። እቲ ትማሊ ዘገልገልካዮ ሕጂ ግን ዘየለኻዮ ኣምላኽ ይዝክሮ እዩ። ኣሜን ዶ? እግዚኣብሔር ነቲ ዝሓለፈ ኣገልግሎትካ ኣብ ጓሓፍ ኣእትይዎ እዩ። ገለ ከምኡ ዝበሃል ኣርእስቲ የለን። ተመለስ ጥራይ። ኣሜን ዶ? ክብሪ ንኣምላኽ ይኹን። ተመለስ። እግዚኣብሔር ዝሕድስ ኣምላኽ እዩ። ናይ ምሕዳስ ቤቱ እንታይ እንዳኾነት እያ ትኸይድ? እንዳተሓደሰት፣ እንዳተሓደሰት እያ ትኸይድ። እግዚኣብሔር ይመስገን። እንተደኸምና ኸ የበርትዓና፣ ተወደቕና የተስኣና፣ መገዲ ተተጋገና ይመልሰና። እግዚኣብሔር ስምዑኒ፣ ከምዚ ሓድሽ ፍቕሪ መወድኢ እኽሊ ምሽ ባህላ ኣብ ዓድና፣ ሕጂ ሓድሽ ነፍሲ ምስ መጸሲ ነቲ ዝነበረ ሰብ እዩ ዝመንወካ እምበር ኣምላኽ ኣይመንወካን እዩ። መመሊስና ኢና ንፈቱ። ኣሜን ዶ? ኣምላኽ ብጣዕሚ እዩ ዝፈትወኒ ንዓይ። ኣሜን ዶ? ንዓኹም ከኣ። ንኹላትና በዚ እውን ከምኡ እዩ ዘሎ ዝብሉ ኣለዉ። ስለዚ እቲ ናይ ኣምላኽ ፍቕሪ እዚ በቲ ናትና ንጥፈታት ኣይንገምግሞ ኣሕዋተይ። ጎይታ ዝኸፈለልና ዋጋ ምእንትና ሓድሕድና ክንፋቐር እዩ። እሱ ጥራይ ኣይኮነን፣ ነቶም ንቑጻት ዓጻጽምቲ ተዛረቦም። ጴጥሮስ ትእዛዙ ገይሩ ዶ? ንቑጻት ዓጻጽምቲ እዮም ተዛሪብዎም። እዚ ንዓኹምን ንደቅኹምን ኢሉ፣ ተስፋ ንዓኹምን ንደቅኹምን ኢሉ ተዛሪብዎም። ንወንጌል ክሰብከሎም ከሎ፣ ነቲ ዝሰቐልኩሞ የሱስ ኢሉ ክዛረቦም ከሎ፣ ኩላ ልባ መኺኻ። ቃል ኣምላኽ ምስ ተዘርበ እዩ ምምካኽ ናይ ልቢ ኣጋጢሙ እምበር፣ ምምካኽ ናይ ልቢ፣ ልቢ ሰብ ስቕ ኢሉ ዝመክኽ ኣይኮነን። ልክዕ ናይ እግዚኣብሔር ቃል ብስልጣን ክዝረብ ምስ ተጀመረሲ፣ ድሕረ ባይታ ናይ ጴጥሮስ እውን ኣየድልዮን። ኣብቲ እኮ ዝኸሓደ ሰብ እዩ። ኣብዚ ግን መንፈስ ኣምላኽ ዝጥቀመሉ ሰብ እዩ። ትማሊኻ ካልእ ክኸውን ይኽእል እዩ። ሎሚ ዘለኻዮ ኣምላኽ የድልዮ እዩ። ኣሜን ዶ? ብናይ ትማሊ ድኻም ኣይተስቆርቁር። ኣምላኽ ሕጂ እውን ዘሐድስ ኣምላኽ እዩ። እግዚኣብሔር ምሕዳስ እዩ ዝደሊ ዘሎ። ኣሜን ዶ? እግዚኣብሔር ኣይልወጥን እዩ። ኣሐዲሱ እዩ ኣብ ዝሓለፈ፣ ሕጂ እውን ይሐድስ ኣሎ። ገና እንዳሐደሰ ኸዓ ኸይድ እዩ። ሃሌሉያ። ክብሪ ንኣምላኽ ይኹን። ንኣምላኽ ክብሪ ሃቦ። ሃሌሉያ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ንጸሊ። ሃሌሉያ። እግዚኣብሔር ከምዚ ኢሉ፣ "መንፈሰይ ክሕድረልኩም እየ፣ ህያዋን ከኣ ክትኮኑ ኢኹም፣ ኣብ ሃገርኩም ድማ ከንብረኩም እየ እሞ፣ ኣነ እግዚኣብሔር ከም ተዛረብኩን ከም ዝገበርክዎን ክትፈልጡ ኢኹም" ይብል እግዚኣብሔር። እግዚኣብሔር ንሱ በለ ኮነ ድማ፣ ንሱ ኣዘዘ ቆመ ኸኣ፣ ዝተጻሕፈሉ። ኣይልወጥን እዩ እስኪ በሉኒ። ኣይልወጥን እዩ። እግዚኣብሔር ኣነ ይልወጥን እየ ኢሉ እዩ፣ ኣይትልወጥን ኢኻ። ስለዚ ሃሌሉያ። ሃሌሉያ። ኣይተመነኹ ሓንሳብ ምስ ሓዝኩ ንዓኻ፣ ንጉስ ናይ ኢየሱስ ኢኻ። ኣምላኽና እግዚኣብሔር ምሕዳስ ይኹን ኣብዛ ማሕበር፣ ምሕዳስ ይኹን ኣብዛ ማሕበር፣ ምሕዳስ ይኹን ኣብዛ ዓዲ። ሓድሽ ዝኾነ ንፋስ ይንፈስ ብስም የሱስ። ንፋስ ወንጌል ይንፈስ ብስም የሱስ። ንፋስ ትንሳኤ ይንፈስ ብስም የሱስ። ንፋስ ምሕዳስ ይንፈስ ብስም የሱስ። እግዚኣብሔር ኣምላኸ፣ ንህዝብኻ ናብ ጸሎት ክትጽውዖ እጽሊ ኣለኹ። ኣሕዋቴ፣ በዚ ኣጋጣሚ እዚ ሓደ ነገር ክነግረኩም እደሊ። ኩላትና ናብ ቦታ ጸሎት ክንመጽእ እግዚኣብሔር ይደልየና እዩ። ሃሌሉያ። እግዚኣብሔር ኣምላኸ፣ ብስም የሱስ መንፈስካ ደፊእኻ ብምሃብ እግዚኣብሔር ደሪኽካ ንህዝብኻ ናብ ጸሎት ክትእክቦ እጽሊ ኣለኹ። እግዚኣብሔር ኣምላኸ፣ ብኢየሱስ ክርስቶስ ስም ዕረፍትና ኣብ ገጽካ ምድላይ ከም ዘሎ፣ ብኣኻ ከም ዝኾነ እንዳሓሰብና ክንጎይ ብኹሉ ክትረድኣና ንጽሊ። እዚ ጉባኤ እዚ ህያው ጉባኤ፣ መንፈስካ ዝዛረቦ ጉባኤ ስለ ዝኾነ ነመስግነካ ኣሎና። ኩላትና ኣብ ቅድሜኻ እግዚኣብሔር ኣምላኸ ብፍርሓት ተመሪሕና ክንከይድ፣ ኣብ ኩሉ ጉዕዞ ናይ ህይወትና ንዓኻ ክነኽብር ክትረድኣና ንጽሊ። ስለ ትሕግዘና ተመስገን። ክብሪ ኩሉ ንዓኻ ይኹን። ክብሪ ሃቦ ነዚ ጥዑም ጎይታ። ሃሌሉያ። ኢየሱስ ጎይታ እዩ።